كلن زوباتات هاجرنا أب هاجروي فيستيفال حيزنو قريبا زلوات حستو بلوتنة اللوم بفلاي دما قريبو زلو تاريخاوي قرستاتن أسراتن مستيمان علامان زخيديوم أب كشت زوبا سيميناو أي بحري قريبو نزلو تحستو عملكيتو هيرمون موكنن زدالو تطاب يسأب زوبا سمينا قاي بحري ا فستيفال 2014 قريبو زلون تاريخ دفعتنا فان امبادندن اب استرخبه اسرات قدلن زتقالل مرئيت بفلينوتن حيزو بزلو قرستاتن ازنتاون هياو ابنتاو مرتعوتات زحزن كوين كم زرخبو بصحت حبيروم مستين مرئيت زقربه اسرات قدلي تاسيران كالق سنداتن اب 1979 زتسوء ولادا تغدالا يوحنس اسغودوم زرخبت ويزيرو سارا قبر سلاسه اتكونتات ازي كم زغرما بمتقاس كم كلهم ايرتراويان ولدي سوات نمسواتي ودا زملكت مولو حبريتان ورقت حربنيان اب غزي اكو انت تنغران انت توهبان هياو سندات ولادا اب فستيفال مقرابون باكل مرعيان حبن كم تسمع غليصا ودي ايرترا والكون ودكون عبكون اشتي تسويو ناي وديكن زيادة تسوي خلص ندغنا تاريخ دلو اب اكسبون ابرهان عدن حاغوسي وسني اغوستي حاوسو اتو رؤسم اسغودم بوغونو نفس وكف صدر مريت ايرترا كمزي زبل رزين تاريخ حقيفو سلازلو بزتخال متن بغبو كفتشن رخبتاتو كعقبن سب كم زفلطو كغبرن تلابيو تحيال غوني ناي ودي بزباغمبر بحطيرو سندات ناي سوات كسا مچرشا اكيبو تاريخو من سئلو من تناتهم دوكيمنتن حيزو نسدرابيت نفس كف سدرابيت ابزالو يحلو كنغير مقالو ازي ولا بزخونه يكون كغبر زي كالي مقام صنكر كنتا زحلفو ما يالو وحيجالو وقات على ناي نفرت دبدبات على استفلالي ناي سندا بوتا مچو زي كونه كتقمطلو زخل ابزي هلو الكا غيزي اب صنكر كنتات عقيبو لك عمت هيوت زلو سب نتي سنرات بهيوتو ممصو عب نغري ولا بزخونه مورا درتون يبولنا بزخونه يكون ناي تكنولوجي نغرات كمان مورا درت يبولنا عبال بيت مذكر زوبا سمينا قاي بحر من اسي اسياس تسفاز غنته كونتات امريكيتين يرينا ابزحابو حبريتا اتقرستات مسمئكاب عسكرين سوات دفعتنا فاس ترخب مخانو بمتقاس بحافشا ابتكباب زلو قرستات ابنا افا كم زعقب تغيرو كم زلو اف فستيفالو معمد دما غلك فارو حيزمو كم زقربو قند علامو دما بصبو عقيبكا تاريخ موراس مخانو اسميرلو قند علامه بيت مذكر ناي زوا سمينا قاي بحري ولا ينفر بيت مذكر ناي نافان قرصات ناولو المسجار تمرتاون كلای تزلو تاريخنا هاجرنا خان نوراسي سلازي حدا كاو تمالين ابنت كابزن كلتا ابزلوا ورات منت ناي سوا تغارلتي اديو هواتو بيتسون متيم كريو ويلو ازيت حدا كابتي علامه نايتي بيت مذكر كوينو تاريخ ورارس كمزلون بصحي افيسيبال متي خمال تاريخو كازبن كسمارين يخل مهلاون على كابتي علامه بيت مذكر توقيعو كنبل نخل مالت ازي ببيت مذكر زوبا سمينا قيح بحري قريبو زولو مرئيت عسرات قدلي بحفشان تاريخ او دفعتنا افان تاريخ امبادندن زدهسس كوينو بملكع قبعه قرستات مسارحتات سئلاو مغلصن هياو سنداتن ايو زتقالل بزي كازي بوهدتن متحبار نستفاليا اهدوتات حزباو جنبار حرنت ايرترا قريبو زولو نقدلاو تاريخ ايرترا زدهسس بملكع سئلاو مرئيت قرصا فيديو زچبوتو عسراتن كالن قريبو زولو تحستو نيوت تغادلتي علتاو منبابرኦም عدقي تساتفو حزبي اغلغلوتات حكمنا مغعازيان كمون محدرا حزباو من نقاحن كالن زنصبارق تحستو بنغاريان ادناقو ترخيبو كاب زولو تحستو هاغراو فستيفال 2014 سنيو بيت مذكر زوبا سمينا قاي بحري قرصات قدلي اب معقاب يركب كمرأيا ناي زدما ازي هياو ابنتيو هرمون مكونن كامريت اكزيبيشن زوبا سمينا قاي بحري قصري اكسبو فستيفال ايرتراوين نبرت معرباوي زوبا حبرات منقسات امريكا كبعثت حمشك 7 حساب كتما اوكلاند بلوع المعارك تقانعو كابتو بوتا نزبت حنا حبريتا هابتوم فرزقي اواهيد ولو إلسا تسفى مريم كتقربئا
فستيفال إيرتراويان نبرتي معرباو زوبا حبرات منغستات أمريكا ባህላዊ መንነትን ሃገራዊ ክብርታትን ናብ መንእስያትን ህፃናትን ብዘስርጽ ኣገባብ ብልዑል ማዕረግ ከም ተቃንዐ ካብቲ ቦታ ዝበፅሐና ሓበሬታ ኣመልኪቱ እቲ ካብ 15 ክሳብ 17 ነሐሴ ዝተኻየደ ፌስቲቫል ንህፃናትን መንእስያትን ዘሳተፈ ስፖርታዊ መደባት ሰሚናራት ህሉ ኩነታት ሃገር ሞያዊ ኣስተምህሮታትን ባህላዊ መደባትን ብዘጠቃልል ንዜጋታት ምስ ሃገሮም ዘለዎም ምትእስሳር ዝሕይል መሰናድኦታት ደሚቆን እዩ ቀዋሚ ኣምባሳደር ኤርትራ ኣብ ውድብ ሕብራት ሃገራት አቶ ግርማ አስመሮምን ፈጻሚ ጉዳይት ኤምባሲ ኤርትራ ኣብ ሕብራት መንግስታት ኣሜሪካ አቶ ብርሃነ ገብረ ህይወትን ብዛዕባ ሰላሰሉ ዘለው ልምዓታዊ ፖለቲካዊ ማሕበረ ቁጠባውን ዲፕሎማሲያውን ንጥፈታት ከምኡን ኣህግራውን ዞባውን ምዕባለታትን ጽልውን ብዝምልከት ሰፊሕ ሰሚናር ተሳተፍቲ ከቅርቡን ከለው ካብ ተሳተፍቲ ንዘቀረበ ሕቶታትን መልስን መብርሂታት ሂቦም ብዘይካዚ ኣብ ዝተፈላለዩ ዞባታት ዘተኮሩ ሙያዊ ኣስተምህሮታት ብኤርትራውያንን ወጻተኛታትን ምሁራት ከም ዝቀረቡ እቲ ዝበፅሐና ሓበሬታ ኣብርሂም ተሳተፍቲ ኣብ መወዳእታ እናደመቐ ዝመጽእ ዘሎ ዓመታዊ ሃገራዊ ምትእኻቦም መርኣያ ጥርናፎምን ስኒቶምን ከም ዝኾነ ኣብ ደቆም ድማ እወታዊ ጽልዋይ ይገብር ከም ዘሎ ብምሕባር ድልውነቶም ንኩልንትናዊ ሃገር መኸተ ኣረጋጊጾም ኣብ ውሽጢ ሃገር ይኹን ኣብ ወጻኢ ዝቕመጡ ኤርትራውያን ዘካይድዎ ዘለው ድሙቕ ፌስቲቫላትን ሃገራዊ ምትእኻባትን ኣብ ርእሲ እቲ ኣብ ምዕቃብ ባህላዊ መንነትን ሃገራዊ ክብርታትን ዘለዎ ዕዙዝ ኣበርክቶ ዜጋታት ንቕሓቶም ብምብራኽ ተጻብኦታት ኣብ ምምካት ደራኺ ሓይሊ ከም ዝኾነ ይፍለጥ ኣብ ከተማ ኸረን ሱሉሳዊ ዝምድና ተማሃሮ ወለድን መምህራንን ብምሕያል ንጥፈታት ትምህርትን ምድንፋዕ ተራ ወለዲ መምህራንን መምሕዳራትን ከዓዝዝ ኣመሓዳሪ ከተማ ኸረን አቶ ዘርእዝ ግዳዊት ምስ ኮሚቴ ወለዲ መምህራንን አባላት ቤት ምኽሪ ከተማን ዓበይቲ ዓድን ኣብ ዘካየዶ ርክባ ዘኻኺሮም ዝርግሐን ትሕተ ቅርጽን ኣገልግሎት ትምህርቲ በብዓመቱ ምዕባለ የርኢ እኳ እንተሎ እቲ ውፅኢት ግና ከምቲ ዝድለይ ስጉም ከም ዘየለ ዝጠቐሰ አቶ ዘርእዝጊ ጸገማት ኣለሊኻን ምእላዮም ኮሚቴ ወለዲ ነዚ ብግቡእ ተገንዚቦም ንምምሕያሽ ክጽዕሩ ከምኡውን ዝምድና ተማሃሮ ወለድን መምህራንን ከዓዝዝ ተሓሳሲቦም ዘለና ርእሰ ማል ኣብ ሓንጎል ደቅና ምስ እነፍስሶ መጻኢና ብሩህ እዩ ዝበለ አቶ ዘርእዝጊ ነቲ ኩነታት ንምፍዋስ ካብ ኣባላት ቤት ምኽሪ ከተማ ኸረን ህግደፍ ምምሕዳራት ከባቢ ሃማመትእን ሃማድእን ሓዳስ ኮሚቴ ከም ዝቐመጥ ብምሕባር ኣብ ቀረባ ግዜ ስርሓ ክጅምር ምዃን ኣብሪሆም እቲ ሓላፍነት ናይ ኩሉ ኣካል ሕብረተሰብ ምዃኑ ዝጠቐሰ ሓላፊ ጨንፈር ሚኒስትር ትምህርቲ ዞባ ዓንሰባ አቶ ሓጎስ ኣድሓና ኣብ ዞባ ዓንሰባ ካብ መዋእለ ህፃናት ክሳብ ካልኣይ ደረጃ 64 ትካላት ትምህርቲ ተኸፊተን ኣገልግሎት ይህባ ከም ዘለዋ ብምሕባር መሰረታዊ ፍታሕ ንኽረጋገጽ ስርዓተ ትምህርትን ጉዳይ መነባብሮ መምህራንን ዕቱብ ፍታሕ የድልዮ ከም ዘሎ ኣስሚሩሎም ኣብ ዞባ ደቡብ ተመሓላለፍቲ ሕማማት ንምቁፅጻር ብምትሕብባር ምምሕዳራት ጨናፈር ሚኒስትርታትን ማሕበራትን ክካየድ ዝጸንሐ ጻዕሪ እወታዊ ውፅኢት ይርከቦ ከም ዘሎ ጨንፈር ሚኒስትር ጥዕና ዞባ ደቡብ ሓቢሮም ኣብ ከተማ መደፈር ኣብ ዝተኻየደ ኣኼባ ሓላፊ ጨንፈር ሚኒስትር ጥዕና ዞባ ደቡብ አቶ ሃይለ የማነ ኣብ ዘስምዖ ቃል ሚኒስትር ጥዕና ምስ መሻርክቱ ብምትሕብባር ብለበዳ መልክዕ ንዝመሓላለፉ ሕማማት ኣብ እዋኑ ንምግታዕ እውት ዕማም ከም ዘሰላሰለ ብምጥቃስ ትካላት መንግስቲ ብፍላይ ድማ ምምሕዳራት ምስ ህዝቢ ብቐጻልን ብቐረባን ስለ ዝራኸብ ኣፍልጦ ህዝቢ ንምዕባይ ጎስጓሳት ከካይዱ ብለበዳ መልክዕ ንዝረኣዩ ሕማማት ድማ ብዝቐልጠፈ ንትካላት ጥዕና ክሕብሩ ኣዘኻኺሮም ኣብ ጨንፈር ሚኒስትር ጥዕና ዞባ ደቡብ ሓላፊ ኣሃዱ ምክትታልን ምቁፅጻርን ተመሓላለፍቲ ሕማማት አቶ ላይነ ዕቑባ ዝግብወገኑ ኣብ ነበርቲ ብሓፈሻ ተምሃሮ ድማ ብፍላይ ዝተኻየደ ጎስጓስ ኣብ ምንካይ ሕማማት ብሓፈሻ ምንካይ ሕማም ኣሶ ድማ ብቐንዱ ልዑል ተራ ከም ዝነበሮ ብምሕባር ካብ እንስሳ ናብ ሰብ ዝመሓላለፍ ሕማማት ንምቁፅጻር ኣብተን ብተደጋጋሚ ዝረኣየለን ንኡሳን ዞባታት ክታበት እንስሳ ከም ተዋህበ ኣረዲኡ ተሳተፍቲ ብወገኖም ክታበት እንስሳታት ብሰፊሑን ብስርዑን ንኽውሃብ ሚኒስትር ሕርሻ ኣቓልቦ ሂቡ ክሰርሓሉ ተላብዮም ኣብ መወዳእታ ሓላፊ ክፍሊ ማሕበራዊ ኣገልግሎት ዞባ ደቡብ አቶ ፍራንኮ ኩባባ ተመሓላለፍቲ ሕማማት ንምቁፅጻር ዝግበር ጻዕሪ ንሚኒስትር ጥዕና ጥራይ ዝግደፍ ዕማም ከም ዘይኮነ ብምንጻር ኩለን ኣካላት መንግስቲ ምትሕብባርን ከሕይላ ተላብዮም ነበርቲ ሽዱሽተ ምምሕዳራት ከባቢ ንዞባ ጎኘ ከባቢኦም ንምልማዕን ፍግረ መሬት ንምክልኻልን ሰፊሕ ናይ ምዕቃብ ሓመድን ማይን ከምኡውን ናይ ምግራብ ወፍሪ የካይድለዎም ንሳቶም ኣብ ዝሃብዎ ርእቶ ብፍግረ መሬት ንዝተባሕጎገ መሬቶም ብምፍዋስ ሃብቲ ገረብ ከባቢኦም ናብ ንቡር ንምምላስ ኣብ ዝካየድ ዘሎ ዕማም ምስታፎም ከም ዝሕጉሶም ብምግላጽ እቲ ስራሕ ውፅኢቱ ኣብ ባይታ ዝረአ ብምዃኑ ቀዳምነት ሂቦም ይዋስሉ ከም ዘለዎ ረዲኦም ነቲ ስራሕ ዝመርሕ ዘሎ ኣባል ቤት ጽሕፈት ሚኒስትር ሕርሻ ኣብቲ ንኡ ዞባ መንእሰይ ሚካኤል መንግስቱ ብወገኑ ህዝቢ ኣብ ጽዑቕ ናይ ክረምታዊ ሕርሻ ንጥፈታት ተጸሚዱ እኳ እንተሎ እቲ ናይ ምግራብን ምዕቃብ ማይን ሓመድን ስራሕ ረብሑ ተገንዚቡ ይነጥፈሉ ከም ዘሎ ኣብሪሆም ኣካየዲ ስራሕ ምምሕዳር ከባቢ ማዕድን አቶ ያዕቆብ ዳውድ ቡጊሊኡ
እትወፍሪ ምስክረምታው መደባት ሓረስቶት ብምጥዓም ኣብ ሰሙን ክልተ ግዜ ይዕመም ከም ዘሎን ጽቡቕ ውጽኢት ይርከቦ ምህላውን ብምጥቃስ ንተሳትፎ ህዝቢ ሞጊሱ ሓላፊ ቤት ጽሕፈት ሚኒስትር ሕርሻ ኣብንኡ ዘባጎኛ አቶ ናትናኤል ዮናታን ድማ ዛጊት ልዕሊ 23000 ፈልስታት ከም ዝተተኸለ ብምጥቃስ እቲ ስራሕ ኣብ ኩሉ ቀላጥ ቦታታትን ኣብያተ ትምህርትን ክቕጽል ምዃኑ ኣነጺሩ زيانات وشت هجر أبز تزازي مولا زخبركم تحت تلتنا زيانات وضعي حرص حتى من سكاكريت